ቤት ደያዕቆብ ጋዱባ። መንደብ ትንሽቲ ኮሚተ ኸቦባ፣ ሳሎባ፣ ሳሎባ። እስረት ዓላምታይ ሃዊ ተቕሮባ፣ ሳሎባ፣ ሳሎባ። የማ፣ የማ። ሌት ደያዕቆብ ጋዱባ። ኤረትርያ ወሻዕባ በዓል ዘነትዎ ሓምደ ዶልመት ማካባ ቀባይ ለታሪኹ ለኣመንደ። ለሰብ ስዊት ጎማቶ ንደቤለዎ ነብደ ጎማ መሰል ኣለቦ ኣብቲ መሓዝ ዓደ። ረሳዕዋሕ ቤት ሓየት ግሙሽ ምዶል ትትኣተ ኢኮንኪ ደስ ዓቤቱ ነተምታን ጭፍሩ ይፈተ። በዲርማ እምቤላ ኣዜማ እምብላ ሰብ ዘማቴ ሻከቲ ትሰተ ኢልትረስባዊ ጠባይ ኾነቱ። ጸገም ናይ ኤርትራ ብኤርትራውያን ክፍታሕ ኢና ንደሊ። እቲ ፍታሕሲ ብኤርትራውያን ክኸውን፣ ኣብ ሃገርና ዝኾነ ምትእትታው ንኸይህሉ። ሕጂ ኣብ ጸገም ክኸውን ከሎ፣ ከምኡ እንድሕር ጌርና፣ ኣብቲ ኣፈታትሓ ግን ኩሉ ግዜ፣ ሳልሳይ ኣካል ይኣትዎ እዩ ዝብል ዓንቶይ ኣብቲ ናትካ መግለጺ እንተዘይተጋግየ ማለት እዩ። ኣብ ዕርቂ ክኸውን ከሎ ሳልሳይ ኣካል ይኣትዎ እዩ። ሕጂ ኣብቲ ጸገም ክንፈትሖ ከለና፣ ንኣብነት ከምዚ ሕጂ ወያነ ክትኣትወና የብላን ኣብ ጉዳይ ኤርትራ፣ እዚ 100% ኩላና ነስምረሉ እዩ ከምዚ ኣነ ዝብሎ ማለት እዩ። ሕጂ ኣብቲ ዕርቂ ናይቲ ውሽጣዊ ጉዳይ ክኸውን ከሎ ኸ፣ ንምንታይ ኢና ናይ ደገ ክኣቱ ዝኸውን? ኣብቲ ኣብ መጨረሻ ኣበሃህላኻ ከምኡ ተረዲእኒ እሞ እዚኣ ክተብርሃለይ ይደሊ። Thank you። እወ፣ ጽቡቕ ኣለኺ። እቲ ከም ኣገባብ ኣፈታትሓ ግጭት ኩሉ ግዜ ከም ኣማራፅታት ኣሎ እንጂ እቲ ፖለቲካል ኣማራፅታት እቲ መጀመርያ ዘተ፣ ኣብታ ዘተ ድሕሪኡ ድማ ብተዘዋዋሪ ወይ ቀጥታዊ ተረዳዳእ ንኾንካ፣ ንኣብነት ሕጂ ሩስያን ዩክሬንን ሲ እናተዋግኣ ከለዋ ሲ ዘተ መንጎም ይካየድ እዩ። እቲ ውሽጣዊ ወፃኢ ጉዳያት ሚኒስተር ናይ ሩስያ ነቲ ወፃኢ ጉዳያት ናይ ዩክሬን ይረኽቦ። ክልተ ሃገራት እየን እዚኣን። ገና ኣሎ እቲ እዚ እንተዘይከኣል ከኣ መንጎኛ እያ። ኣብ ውሽጢ ሓደ ሕብረተሰብ ሲ ጉዳይ ናይ ኤርትራውያን ሲ ኤርትራውያን እዚ ኮይኑ ዝበለፀ እያ። ሓንሳብ ሓንሳብ ኣብ ዘይኮነሉ ክልተ ንኣብነት እቲ ፖላር ኮይኑ እቲ ህዝቢ ወይ ተፈናቂሉ ንኣብነት ኣብ ጉዳይ ሱዳን ንኣብነት ሱዳን ኣብ መንጎ ዝነበረ ኣብ መንጎ ህዝቢ ሱዳን ዝተፈላለዩ ክፋላት ዝነበረ ዶክተር ኣብይ መፅዩ ኣብ መንጎኦም መንጎኛ ኮይኑስ ኣራኺቦም ኤርትራውያን እውን እቲ ዝበለፀ ነገር ንሓድሕዶም ክረዳድኡ፣ ንሓድሕዶም ክዝትዩ፣ ጉዳያቶም ክፈትሑ እቲ ዝበለፀ ነገር። እንተዘይኮይኑ እንታይ ይግበር? ኣሕዋት ኣለዉ፣ ኣዕሩኽ ኣለዉ፣ መፂኦም ነቲ ሓሳባት ከቀራርቡስ ከምኡ ይባል ይበር። ካልኦት ኣሜሪካ ትምፃእ ትእቶ ፀግዒ ክትሕዝ ማለት ኣይኮነን። ዘይን። ወይለይ፣ no, the Honorable ዮናታን መምህርን ታደበለፀት ኣገባብ ሕቶ ዘለዎ በዓል ኣምባሳደር እዮም ኣብቶም ዲፕሎማሲ ዝገብሩ ከምዚኣ ንገብራ ድሕሪኡ እያ ገለ። Yes, sir። በዚ ኣጋጣሚ ከዓ ክሓትት ደልየ ኣለኹ ኢኻ ትብል ዘለኻ ማለት እዩ። እወ። ደሓን ኦልሬዲ እውን ተጠሚትካ። ስነ ስርዓት ክኽተል ኢለ እየ። Thank you። ኣነ ክልተ ሕቶ እዩ ዘለኒ። ክልቲኦም መደረ ዝሃቡና ኣሕዋት መማህራን፣ ዶክተር ዮሴፍ፣ ኣነ ከምቲ ዝመስለኒ ንሕና ከም ኤርትራውያን ክሳብ ሕጂ ኣይተዓወትናን ናሽናል ናራቲቭ ናትና ንክንፈጥር። ኤሪትሪያን ናሽናል ናራቲቭ ክፍጠር ብጣዕሚ ኣገዳሲ እዩ። ዘውዲ ሓፍተይ ትብሎ ዝጸንሓት ሕጂ እሱ እዩ። ናህና ኤሪትሪያን ናሽናል ናራቲቭ ስለ ዝሰኣና ኣይኮነን፣ ኣለና። መዓት ሃብቲ እዩ ዘሎ ኣብቲ ሕብረተሰብና፣ ኣብቲ ቃልስና፣ ኣብቲ ድሕረ ባይታና። ግን ንሕና ከም ኤርትራውያን ነዚ ሪሶርስ እዚ፣ ነዚ ሃብቲ እዚ ኣይተጠቐምናሉን እየ ዝብል ክሳብ ሕጂ። ሕጂ እዚ ስራሕ መን እዩ ክገብሮ ዝኽእል ኢልና እንተ ደኣ ኣብ ናይ ሕቶ ምልክት ኣእቲናዮ፣ ኤሪ ፕላትፎርም ሓንቲ ካብተን ብሉጻት ቦታታት ናይ ኤርትራውያን፣ እዚ እኩብ ድምር ስነ ሓሳብ ነቲ ናራቲቭ ክሕይሎ ዝኽእል ኣብኡ ትሰርሕ ኣላ። ኣይ ቲንክ ሓደ ካብ ብዙሕ ኣይኮነን ትካላት ነዚ ስራሕ እዚ ዝገብራ ዘለዋ። ሕጂ ነዚ ዳንኤል እንታይ ይብል ነይሩ ቀደም፣ ቅድሚ 5 10 ዓመት፣ ክልተ ወይ ሰለስተ ነጥቢ ካብ ነፍሲ ወከፍ ዳሽሙ ክነውፅእ ክንክእል ኣለና፣ ካብ ነፍሲ ወከፍ መደረ ይብል ነይሩ። ኣነ ሕጂ እዚኣ ከም ሓሳብ ኣቕሪበ እያ። We have to have a national strong narrative as Eritreans። ንዓና ክሕይለና ዝኽእል፣ ንመንእሰያት ከነቓቕሖም ዝኽእል፣ ወፐናይዝ ዝገብረና ከም ኤርትራውያን፣ ነዚ ኣብ ዓድና ኣብ ልዕሊ ሃገርና ዘንጸላሉ ዘሎ ሓደጋ ንክንገጥሞ ዘኽእለና ሓይሊ ዝህበና ናራቲቭ ክህልወና ግን ግድን ኣይትርእን ዲኻ ዶክተር ዮሴፍ? ከመይ ጌርና ከዓ እቲ ሓይልና ከመይ ጌርና ክንእክቦ ንኽእል፣ ኣብ ሓደ ክንጥርንፎ ንኽእል፣ ሓሳባት ቁሩብ ተሃብካና ዝሓሸ ኮይኑ ይስምዓኒ። ንሓው ኣሕመድ ሕቶ ናተይ፣ ክገልጽ ከሎ እንታይ ኢሉ ኣሕመድ? እዘን ክልተ ዓበይቲ ሃገራት ሱዳንን ኢትዮጵያን ናይቲ ርግኣት ስታቢሊቲ ናይቲ ሬጅን ተራ ክጻወታ ይኽእላ እየን። እሰን ከኣ እየን ቀንዲ ቅልውላው ዘምጽኣ ዘለዋ ኣብቲ ሬጅን ኢሉ ገሊጽወን ነይሩ። ኣነ ቁሩብ ኣብቲ ገላልጻ ጌጋ ይኽልኣኒ፣ እንታይ ሽሙ ክንእርሞ ነቲ ሓሳብ ደኣ እዩ እምበር፣ ኣብ ብዙሕ ኣይፈላለይን ምስኡ። ኣብ ሱዳን ዘሎ ሽግር ውሽጣዊ ሽግር እዩ ናይ ሱዳን። ሱዳናውያን ነንሓድሕዶም ክባልዑ ጸኒሖም እዮም ክሳብ ሎሚ እዋን። እሱ ኸኣ ነቲ ሬጅን ቅሳነት ኣይህቦን እዩ። ኦኬ፣ ግን ነቶም ካልኦት ዓቢ ሓደጋ ኮይኑ ኣይረኣየንን እዩ ንዓይ። ናይ ሱዳን ውሽጣዊ ግርጭታት ወይ ግጭታት። ናይ ኢትዮጵያ ግን፣ ኢትዮጵያ ብመሰረቱ ናይ ምስፍሕፋሕ ሃገር ስለ ዝኾነት፣ ኣብ ምስፍሕፋሕ ዝተመስረተት ሃገር ስለ ዝኾነት፣ እቲ ናይ ምስፍሕፋሕ ሜንታሊቲ ክሳብ ሎሚ እዋን ይቕጽል ኣሎ። ነዚ ዓይነት ኣተሓሳስባ ክትብድሆ ቲዮሬቲካሊ ኤንድ ፕራክቲካሊ ክትክእል ኣለካ። ተዘይኮይኑ ሓንቲ ንእሽተይ ሃገር ከም ኤርትራ ኩሉ ሻዕ ብደቡባ ጓሂ እናቆለዋ ከምዚ ምሽ ኣለካ ዘየደቅስ ረስኒ ወይ ዘየደቅስ ሕማም ኮይኑ እንዳክተርፍ የብሉን እዚ ጉዳይ እዚ። ሕጂ እንታይ እዩ ዝብል ኣነ፣ እዚ ፓብሊክ ዲፕሎማሲ ዝበሃል ምስ ህዛብ ናይ ኢትዮጵያ ክንላዘብ ክንክእል ኣለና ከም ኤርትራውያን። ስርዓታት ይኸዱን ይመፁን፣ ኣህዛብ ግን ኣሎ። ንሕና ንሶምን ጎረባብቲ ኮይንና ንኣሽሓት ዓመታት ነርና፣ ንኣሽሓት ዓመታት እውን ክንቅፅል ኢና። ነዚ ጉርብትና እዚ ከመይ ጌርካ ፖዚቲቭ ኤነርጂ ትውስኸሉ፣ ከመይ ጌርካ ትሀብትሞ፣ ከመይ ጌርካ ጥቕምና ሓደ ምዃኑ ተረድኦም። እሱና ንሕና ንእሽተይ ሃገር ኢና፣ ግን ሓያል ተመክሮ ዘለና ሃገር ኢና ኤርትራውያን። ነዚ ሓያል ተመክሮና ኣብኡ ተመርኪስና፣ ኣብኡ ተፀጊዕና ሞጎት ክንፈጥር ወይ ድማ ልዝብ ወይ ድማ ዘተ ክንፈጥር ምስ ጎረባብትና ባህርያዊ ኮይኑ ይረኣየኒ። ምስ ክልቲአን ሃገራት ግን እቲ ፍልልይ ከምቲ ዝገለፅክዎ፣ እዚአን ክልተ ሃገራት ፍልይ ዝበለ ታሪክ ዘለወን ክልተ ጎረባብቲ፣ ዓበይቲ ጎረባብቲ ስለ ዘለውና፣ ሓደ ግዜ እንታይ ኢሉ ነይሩ ዶክተር ተስፋጽዮን መድሃኔ፣ ኤርትራ ሲ ንእሽተይ ሃገር እያ ኢሉ። ዋላ ሃብቲ ተዘይብላ፣ ዋላ ሪሶርስ ተዘይብላ፣ ምስዚአን ክልተ ሃገራት ነጊዳ ክትህብትም እትኽእል ሃገር እያ ኢሉ። እስያስ ከዓ ድማ ፕሮፐርሊ ምስዘን ክልተ ሃብታማት ሃገራት ጎረባብትና ኣባኢሱና ኢሉ። ምስአን ሰላም ከምዘይንረክብ ገይሩና። ምኽንያቱ ኣብ ድኽነት ክንሽመም ስለ ዝደልየና እዩ። ኣብኡ ከዓ ተሸሚምና ተሪፍና ኣለና። ሕጂ ነዚአን ክልተ ሃገራት ሲ፣ ጉርብትነአን ብፅቡቅ ክንጥቀመሉ ንሕና ኢና ተረባሕቲ ከም ኤርትራውያን በሃላ እየ። ወይ ቀኒየ። ኣብዚ መንእሰይ እንተ ደኣ ክንምለስ ኮይንና እንደገና፣ ኤርትራዊ መንእሰይ ናይ ብሓቂ ብፍላይ እዚ ናብ ስደት ዘምርሐ መንእሰይ ብዙሕ ሓደጋ ኣጋጢምዎ። ከም መንእሰይ ኮይኑ ኣብ ውሽጢ ዓዲ ሓንቲ ወይ ኣብ መእተዊ ተገሊጹ ኣብ ትሕቲ ወለዱ ኮይኑ ክመሃር ክዓቢ ካልእ ናይ ኣተዓባብያ ክፈልጦን ክመሃሮን ዝግብኦ ዝነበረ እዚታት ከይፈለጠ ናብ ስደት ኣምሪሑ። ኣብ ስደት ድማ ተቐቢሉ ንዕኡ ከዓ መንገዲ ዘትሕዞ ኣሰር ዘትሕዞ እውን ኣየጋጥሞን። ኣብ ክንዲ ከምኡ ዘጋጥሞ እቲ ኣብ ስደት መምስ ከደ ዘጋጥሞ ዝነበረ ፀገማት መብዛሕትኡ ብደቡብ ይወፅእ ስለ ዝነበረ መብዛሕትኡ እቲ ኣብ ደቡብ ዘጋጥሞ ዝነበረ ከዓ ኣንፃር ኤሪትራውነቱን ሃገራውነቱን እዩ ነይሩ። ሕጂ ነቲ መንእሰይ እውን ብዙሕ ብሌም ክንገብሮ ኣሸጋሪ እዩ። ምክንያቱ ኣብቲ ክፈልጠሉ ዝግብኦ ዝነበረ ዕድመ ኣብ ዓዲ ኮፍ ኣይበለን፣ ኣይተማህረን። እግሩ ናብ ዝመርሖ ዝወፀሉ ግዜ ከዓ ተቐቢሎም ብዝተፈላለየ መንገዲ ከዓ ነዚ መንእሰይ በታቲኖሞ እዮም፣ ከም ዘይራኸብ ገይሮሞ። ብዝኾነ ብሃይማኖት ኣይትበል፣ ብኣውራጃ ኣይትበል፣ ብገለ ትበል፣ ክሳዕ ማይ ቤት እውን ከይዱ እቲ ምፍልላይ። ሕጂ ኣብ ደገ መፂኡ ግን ናብ ዝመስሎ ከይድ ኣሎ። ከይተማህረ ፀቢቑ ኣብ ዘለዎ ኣሎ። ፀገምሲ ንሪኦ ኣለና፣ ንፈልጦ ኣለና። ሞታ ሃገራዊ ትረኻ ወይ ናሽናል ናሬቲቭ ትበሃል ከመይ ጌርና ክንምፃእ ንኽእል? እታ ስሎጋን እንታይ ንበላ? ነቲ መንእሰይ ንኩሉ ክመፅእ እታ ጭርሖ እንታይ እያ? ሓፃርን ሓንቲ ሓፃር ጭርሖ ክትከውን ዘለዋ፣ ክትከውን ኣለዋ። ቀደምሲ ንፀላኢ ብጥይቱ ንብረቱ ነይሩ፣ ሎሚ ዘይከተተ ብደዉ ከም ዝሞተ ነይሩ። ኣንፃር ሓደ ፀላኢ ኢኻ ነርካ ሽዑ። ሓደ ፀላኢ ጥራሕ እዩ፣ መግዛእታዊ ሓይሊ እዩ ነይሩ። ኣብዚ ዝሓለፈ እዋናት ግን ብክልተ ሸነኽ እዩ ተውቃዕ ፀኒሑ እዚ መንእሰይ፣ ብውሽጢ ብደገ። እቲ ብደገ ዝውቃዕ፣ እቲ ብውሽጢ ሃዲሙ ኣብ ዝኸደሉ ግዜ ከዓ ኣብ ደገ ከይዱ ከዓ ብፅቡቅ ዝቕበሎ ኣይፀንሐን። ስቲል ሕጂ እዚ ኣብ ምድላይ ኢና ዘለና ማለት እዩ። እዚ እቲ ስሎጋን እቲ ከምዛ ዳንኤል ዝበላ፣ ብፍላይ እቲ መንእሰይ፣ እቶም ንኣሽቱ መንእሰያት እቲ ዘጋጥሞም ፀገማት ብምርኣይ ንዑታት እውን ዓብዪ ሓገዝን ኣበርክቶን ክገብሩ ከም ዝኽእሉ ይተኣማመን እየ ኣነ። ምክንያቱ እቲ ናታቶም ዕድመ እዩ፣ እዚ ኩሉ መንእሰይ ዋላ እዚ ሕጂ ነዛ ሃገር ዘምፀኦ እውን ካብ ናታቶም ዕድመ ወፂኡ ተጋዲሉ ዝመፀ እዩ። ግን እታ ሓንቲ ፍልልይ ዘላ ኣብቲ እዋናት እቲ ዝነበረ ናይ ኣባሓጎታትና ወይ ኣቦታትና ቃልሲ መቐፀልታ ነይርዎ። ኣብዚ ግዜ እዚ ከዓ ቁሩብ ካብቲ ቃልሲ ተፈልዮም ቁሩብ ናይ ቦታን ግዜን ፍልልያት ስለ ዘለዎ እዩ። ስቲል እታ ስሎጋን እንታይ ክትከውን ኣለዋ ግን ናይ ኩላትና ፃዕሪ ክትከውን ኣለዋ። ሕጂ እዚኣ ፍታሕ ክብላ ስቲል ተመሊሰ ዘይረ ዘይረ ናብ ምንታይ ክመፅእ፣ ንሕና እዞም ኣብዚ ዘለና ናይ ብሓቂ ካባና ክንጅምር ኣለዎ። ንሕና ክንጥርነፍ ኣለና። ከካብ ነብስና ተጠርኒፍና ዶ ንሕና ኣብ ሓደ ዘለና? እንድሕር ኣብ ሓደ ዘየሊና ነቲ ምሳና ዘየለ ከነምፅኦ ዶ ንኽእል ኢና? ናይ ግድን ኣይኮነን ኣብ ትሕቲ ሓደ ሓደ ውድብ ከምዚ ክንብሎ ትማሊ እዚ ተባሂሉ ሎሚ እውን በብቁሩብ ዳንኤል ይትንክፈና ኣሎ። ሕጂ ነዚታት ኩላህና ናይ ተረዳዲእና ሲ ባይ ቱሞሮ ክሳብ ፅባሕ ኣብ ሓደ መደምደምታ ንበፅሓሉ ክኸውን ክኽእል ኣለዎ። እዋ፣ ኣነ ዝውስኸኒ ሕቶ ናይ ኣቶ ዜን፣ ኣብ መንጎ ሱዳንን ኢትዮጵያን ከነፈላለ ናይ ሱዳን ውሽጣዊ ጉዳያት እዩ፣ ናይ ኢትዮጵያ ከዓ ናይ መስፋሕፍሒ ሕልምታት ስለ ዘለዋ እዩ። ኣነ ግን ብኸምኡ ኣይርእያን እየ። እቲ ኩሉ ግዜ እቲ ውሽጣዊ ኮንፍሊክት፣ ውሽጣዊ ፀገማት ናይ ሓንቲ ሃገር ናይ ወፃኢ ምትእትታዋት ዓዳሚ እዩ። ኢንተርዲፔንደንት እዩ። እዚ ዝተፈልየ ነገር የብሉን። ምክንያቱ ኣብ ውሽጢ ፀገማት ናይ ሓንቲ ሃገር፣ ፀገማት ሓንቲ ሃገር ኣብ ውሽጢ ፀገማት እንተለዋ ምስ ፋሕ ምስ በለ ወፃእተኛታት ይመፁ፣ ሓይልታት ይመፅእ፣ ስደተኛታት ይኸዱ፣ ሓደ ምልካዊ ስርዓት ይመፅእ። ጸጋም ይመጽእ። ንኣብነት ናይ ሱዳን ንርኣየ፣ ናይ 2089 ዝመጸ ስርዓት ዑመር ኣልበሺር ምስ እስላማውያን ስርዓት ኣብቲ ዞባ ሙጃሂዲን ኢሉ ኣብ ሶማል ሰዲዱ ንኤርትራ ኣስሊኹ ንኢትዮጵያ ኣስሊኹ ነዛ ዞባ ፋሕ ብትን ኣትዩላ። ኣሜሪካውያን ኣምጺኦም እዞም ቴሮሪስት ተባሂሎም ዝፃወቱ ሱዳናውያን ሱዳን ዝፃወቱ ተራ ሰዓታት ዝነበረ ጸገም ኩላትና ኣይንርስዖን ኢና። እዚ ውሽጣዊ ጉዳይ ከንሱ ግን ፋሕ ኢሉስ ናብቲ ዞባ ናይ ኢትዮጵያ እውን ብጀካ እቲ ናይ መስፋሕፍሒ ሕልምታት ናይ ገለ ኤሊትስ ናይ ኢትዮጵያውያን እቶም ውሽጣዊ ጉዳያት ኣለዎም፣ ጸገማት ኣለዎም። ውሽጣዊ ጸገማቶም ዝፈጥሮ ከዓ ስደተኛታት ናብ ሱዳን ይሰዱ፣ ገሊኦም ናብ ኤርትራ ይመፁ። መዓት ንዓና ጅቡቲ እዛ ንእሽቲ ሃገር እዚኣ ጅቡቲ እዚኣ ዝፈጠረቶ ኣብቲ ዞባ ዝፈጠረቶ ዕልዋ ቀሊል ነገር ኣይኮነን። ናይ ኣሜሪካ፣ ናይ ፍራንሳ፣ ናይ ቻይና ኣብ መሬታ ሰራዊት ኣቐሚጣ እያ። እዚ እኮ ሓደጋ ኮይኑ፣ ሓደጋ ንኤርትራ፣ ሓደጋ ንቀርኒ ኣፍሪቃ ክመፁ ኣይነበሮም። ምክንያቱ ንሳቶም ካብ መን ፈሪሖም እዮም እዚ ኩሉ ሰራዊታት? ቀዳማይ እውን ከም ዝንበባ ነይረ ከም መፈራርሒ ዝጥቀሙላ ነይሮም። እቲ ኣብ ጅቡቲ ዘሎ ሰራዊት ናይ ኣሜሪካ ሲ ምድላዋት ይገብር ኣሎ፣ ንገለ ዕልዋ ኣብ ኤርትራ ከካይዶ ገለታት ከም ሜድያ ይጥቀሙሉ ነይሮም። ሕጂ እዚ እንታይ እዩ? ከነስተውዕለሉ ይግባአና። ፑቲን ንምንታይ እዩ ኲናት ዘካይድ ዘሎ ኣብ ዩክሬን? ዩክሬን ሰራዊት ናይ ኔቶ እንተ ደኣ ኣትያ ወይ ኣባል ናይ ኔቶ እንተኮይና፣ እቲ ሓደ ወታደር ናይ ሓደ ሚሳይል ኣብ ዩክሬን እንተ ደኣ ተተኺሉ ኣንጻር ሩስያ ስለ ልኡላውነተይ ሓደጋ እዩ ብምባል እዩ ዘካይዳ ዘሎ። ንዓና እውን ኣብ ጅቡቲ ዝኾነ ሓደ ሰራዊት መፅኡ ናይ ወፃኢ ሃገራት መፅኡ ንዓና ሓደጋ እዩ፣ ንፈልጥ ሓደጋ ምዃኑ። እንታይ ንገብር ግን ክሳብ ሕጂ ኣስቂጥና ስለ ዘለና፣ ምክንያቱ እታ ኤርትራ እውን ንሕና ናይ ውሽጣዊ ስራሕና ክንሰርሕ ስለ ዘለና እዩ ክንዛረበሉ ኣይንኽእልን። እምበር ሱዳንን ኢትዮጵያ ጥራሕ ዘይኮነስ እተን ካልኦት ሃገራት እውን ፅልዋ ኣለወን። ስለዚ እታ መወዳእታ ክብላ ዝደሊ interrelated and interdependent፣ እቲ ናሽናል፣ እቲ ኢንተርናሽናል፣ እቲ ሪጅናል ኩሉ ግዜ ንበይኑ ዝተነፀለ የለን። Thank you. I know ዮናታን ናይ በርሀ ድያ ካልእ ዘላ ብኣኻ ወገን ሕቶ? ናይ መረድ ድያ? ናብቲ ተቐይራት ኣየንብባን እየ ዘለኹ። ኣነስ ተኣሽሞ ገብረ እያ ከሕፅራ እያ እታ ናተይ ሕቶ። ምክንያቱ እዚአን ሓቲትለይ እዩ፣ መብርሂ እውን ተዋሂቡ እዩ፣ ምድጋም ከይከውን። ሓንቲ ነገር ግን ክብል ዝደሊ እንታይ እያ ከዓ፣ እቲ ስትራቴጂካዊ ኣቀማምጣ ናይ ኤርትራ ነፍሲ ወከፍኩም ክትገልፅዎ ፀኒሕኩም፣ ዋላ ኣምባሳደር ዓንደብርሃን ዓንቲ ወይ ጠቂስዎ ነይሩ። ብተደጋጋሚ እውን ዋላ ትማሊ ክነዕልል ከለና ይበሃል ነይሩ ብዙሕ ግዜ ማለት እዩ። ሕጂ ምርቓ እዩ፣ ብጌጋ እንድሕር ተጠቂምካሉ ከዓ መርገም እዩ ማለት እዩ። ንፖለቲካዊ ስልጣን፣ ፖለቲካዊ ረብሓ ኣብቲ ዓዲ ዝኾነ ይኹን ዓይነት ለውጢ ንኸተመፅእ ነቲ ጂኦግራፊካዊ ዝኾነ ኣቀማምጣ ቅርፂ ናይቲ ሃገር ኣብ ግምት ብዘየእቱ መገዲ እንተ ደኣ ሽርክነት ክፍጠር ዝሕሰብ ኮይኑ ኣብቲ ሃገር ዕንወት እዩ ዝፈጥር ማለት እዩ። ሕጂ ስርዓት ኣብ ኤርትራ ዘሎ ከዓ ነዚኣ እዩ ኩሉ ግዜ ዝጥቀመላ ማለት እዩ። ምክንያቱ ገለ ነገር ክመፅእ ከሎስ ኣብ ስግኣት ኣለና ዝብላ ነዚኣ እዩ ማለት እዩ። ሕጂ ንሕና ከም ኣብዚ ተረኺብና ዘለና ኤርትራውያን ዜጋታት ብዛዕባ ዓድና ሃገርና ንሓስብ ገለ መፍትሒ ክነምፅእ ንብል ማለት እዩ። ነዚ ስትራቴጂካዊ ኣቀማምጣ ናይ ኤርትራ ሲ ከም ምርቓ፣ ከም ሓደ ፅቡቕ ነገር ናብቲ ረብሓታት ናይ ሃገርን ናይ ህዝብን ብዘረጋግፀሉ መገዲ ሲ ከመይ ጌርና ክንወስዶ ንኽእል ዝብል ሕቶ ክንምልስ ፅቡቕ ኮይኑ ይስምዓኒ ማለት እዩ። ሕጂ ነዚ ሲ ብኸመይ ትርእይዎ? ካብዚ ዘቕረብኩሞ ገለ መደባት ማለት ነዚኣ ኣብዚኣ ኣተኪርኩም ሲ ኣመላኽታኹም ሲ ከመይ ይመስል? Thank you. ኣብ ክንደይ ዋላ መልሲ ከማ ምድጋም ካብ እንተኾን ሓዲኹም መልሳ እሞ and then we'll move on to the next question. እቲ ፍታሕ እቲ ስትራቴጂክ ሎኬሽን ናህና ሓቅኻ ብክልቲኡ ከም ዝረኣኻዮ ከም ዝወሰድካዮ እዩ። ግን ከም ምረቓ ክንወስድ ኣለና። ንሕና ዕድለኛታት ኢና ኣብቲ ከባቢ ምህላውና። ግን ኩላህና ዶ ንርድኦ ኢና እዚ ስትራቴጂክ ሎኬሽን ናይ ኤርትራ ንረብሓና ክኸውን፣ ንረብሓና ምዃኑ? ኣብዚ እዋን እዚ ናብ ረብሓና ኣይተቐየረን ኣሎ። ዝያዳ ናብ ረብሓና ኣይተቐየረን ኣሎ። ምክንያቱ ብፍሉይ ምክንያት ዘሎ ስርዓት ናብ ረብሓና ንክንቅይሮ ኣይኽኣለናን። ባዕልኻ መሊሽካያ። ስግኣታት ኣለና፣ ስግኣታት ኣለና ካብ ዝብል ኣተሓሳስባ ይኸይድ ኣሎ። እቲ መልሲ one size fits all ኣይኮነን። ብዙሕ መንገድታት ክትከይድ ትኽእል ኢኻ። እቲ ቀንዲ ጸገም ዘሎ ግን ኣብ ውሽጢ ዓድና እዩ ዘሎ። ኣብ ውሽጢ ዓድና ብሓባር ንኸይንሰርሕ፣ by the way፣ እቲ ዝሓየለ ናይዚ ስርዓት እዚ፣ እቲ ዝሓየለ ጎድኒ ናይዚ ስርዓት እዚ እቲ ወተሃደራዊ ሓይሊ ጥራሕ እዩ። ወተሃደራዊ ኣሎ፣ ናይ ስለያ ኣለዎ። ነዚ ኣብ ከምዚ ግዜ ከዓ ሓያል ምውዳብ የድልየካ። ሓያል ምውዳብ ከድልየካ ከሎ ከዓ ፈታዊኻን ጸላኢኻን ክትመሚ ክትክእል ኣለካ። ፈታዊኻን ጸላኢኻን መሚኻ ድማ መዓስ ምስ መን ከም ትቃለስ ድማ ክትፈልጥ ኣለካ። ሕጂ ኣብዚ ዝጎድለና ዘሎ ናይ ኩላህና ናይ ሓባር ሓደ ጉድለታት ኣሎ። ንዕኡ ንምግባር ኢና መስለኒ ኣብዚ ተኣኪብና ዘለና ሎሚ። ንዕኡ ናብ ሓደ መደምደምታ፣ ናብ ሓደ ገምጋም ንክንበጽሕ፣ ናብኡ ንክንበጽሕ ኢና ንጽዕር ዘለና ማለት እዩ። በብሸነኽና በብቦታታት ኣሎ፣ you know፣ ዝተፈላለየ መፍትሕታት ሒዝና ክንመጽእ ንኽእል ኢና። መብዛሕትኡ ተመሳሳልነት ኣለዎ። ግን እቲ ስትራቴጂክ ሎኬሽን ናህና ንዓና ናብ ረብሓና ከመይ ጌርና ክንቅይሮ ንኽእል? ብኢኮኖሚ ድዩ፣ ብፖለቲካ ድዩ፣ ነቲ ምትእስሳር ምስ ጎረባብቲ ሃገራት ድዩ፣ ምስ ኩለን ከዓ ባእሲ ኣለና፣ ባእሲ ነይሩና፣ ሕጂ እውን ኣሎ። እቲ ስትራቴጂክ ሎኬሽን እዩ ድማ ነተን ጸላእትና ድማ ንዓና መሳርሒ፣ እንታይ ኢሉ ዓንተቦይ ኣሕመድ፣ መሳርሒ ኮይኖም፣ ከደምቲ ኮይኖም ዝሰርሑ ኣለዉ። እዚ ከዓ ሓደ ካልኣይ ዕንቅፋት ንዓና ዝፈጥረልና ዘሎ እዩ። ክልተ እዩ ነይሩ ክሳዕ ሕጂ። ላክሊ ኣብዚ ግዜ እዚ እቲ ሓደ ዋላ ብወገነይ ተዳኺሙ ክብል ይኽእል። እቲ ቅድሚ 3 ዓመት ሓያል ዘይከኣል ዝመስል ዝነበረ ኣብዚ ግዜ እዚ እቲ ሓይሊ እቲ ትርጉም የብሉን። ርኢናዮ ኢና ኣብ ዝሓለፈ ዓመትን ፈረቓን ናብ ምንታይ ከም ዝተቐየረ። ግን ሳላ ደገፍቱ ኣብዚ ዘለዎ ሕጂ በፂሑ ኣሎ። እዚ ናብ ረብሓና ንክንቅይሮ ግን ስቲል ናብታ ናይ መጀመርያ እዩ ዝኸይድ። ብግዲ ብግዲ ኩልኻ ካብ ውሽጥኻ ክጅመር ኣለዎ። እንድሕር ዘይተወዲብካ፣ እንድሕር ዘይተጠርኒፍካ፣ ሓደ እምነት እንድሕር ዘየልዩካ፣ ዘቀራርበካ ነጥብታት ጥራሕ እኳ ኣይደንቲፋይ ክትገብር እንድሕር ዘይትኽእል ኮንካ፣ እንድሕር ገለ ክራይቴርያስ ዘየልዩካ፣ እዝን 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 ክንገብር ኣለና ኢልካ ክትምድብ ክትገብር ዘይትኽእል እንድሕር ኮንካ፣ ኩሉ ግዜ ሰንከልከል እናበልካ ኢኻ ክትከይድ። መንእሰያትካ ሰንከልከል ይብሉ፣ ታሪኾም ኣይክፈልጡን እዮም፣ ናበይ ገጾም ክኸዱ ከም ዘለዎም ኣይክፈልጡን እዮም። ዕንቅፋታት የጋጥመካ። ንዕኡ ከተዕሪ ኢኻ ኩሉ ግዜ ክትነብር ማለት እዩ። እንድሕር ተጠርኒፍካ ሓንሳእ ቁሩብ ድልድል ኢልካ ግን ብክልተ እግርኻ ትረግጸሉ ትጅምረሉ ግዜ ንጸላኢኻ እውን ሓደጋ ምዃንካ ክፈልጥ እዩ። ጽብቕቲ እምበኣር፣ ኣይሲስ ኣዴኻ ናብ መረብ መጀመርያ ክንከይድ። እታ ሰዓትና ከመን ስታይ ዘላ? ድሕሪኡ ስዕዲ፣ ድሕሪኡ ኣምባሳደር። ሕቶይ ንኣሕመድ እያ። ኣሕመድ ኣብ መግለጺኡ ክህብ ከሎ እንታይ ይብል? ጸገም ናይ ኤርትራ ስርዓት ኢሳያስ ጥራይ እዩ። ንኣብነት ኣብ ውሽጢ ሓንጎልና ንሕሰብ። እቲ ህዝባዊ ግንባር እንተዘይተዓዊቱ ተጋድሎ ሓርነት ኤርትራ ተዓዊታ ነይራ ተትኸውን፣ ካልእ መራሒ እውን መፂኡ ነይሩ ተትኸውን፣ ካብዚ ዝገጠመ ሽግራት ኤርትራ ምስ ኣምለጠት ድያ? ንኹላህና ተቃወምቲ ትፈላልየና ነጥቢ እዚኣ እያ። እንታይ እዮም ዝብሉ እቶም ካልእ ወገናት? እንኮ ጸላኢና ኢሳያስ ስለ ዝኾነ ዋላ ምስ ሰይጣን ኮንካ ንኢሳያስ ምእላይ እዮም ዝብሉ። ስለዚ ንሕና እውን እቲ ጸገምና ጥራሕ ስርዓት ህግደፍን ኢሳያስን ንወስዶ ድሕር ኣለና፣ ተጋጊና ዘለና ኮይኑ ይስምዓኒ ኣሎ። እሽ ራእየክ እንታይ ርእይቶ ኣለካ? ጽቡቕ ሕቶ እያ። ኣነ እውን ኣንቶይ ሸፈፍ ኢለ ሓሊፈያ እዛ ነጥቢ እዚኣ። ንሕና ሲ ትማሊ እውን ምስ ንዛረብ ነርና ምስ ኣሕዋት ኣብዚ ኣይዝክርን። ኤርትራውያን እቲ እኩብ ዝኾነ መረዳእታ ኣለና ኣብቲ ውሽጢ ብረታዊ ቃልሲ ዝማዕበለ ናይ ኤርትራ ሃገር ክትህሉ ዝብል ስምምዕ መብዛሕትና ንሰማማዓላ እዩ። እቲ ሃገራዊ ኤርትራዊ እዛ ነጥቢ እዚኣ ይሰማማዓሉ። እዚኣ ይሰማማዕ እንተኾይኑስ ኮፍ ክንብል ክንዘራረብ፣ ከምዚ ሕጂ ኮፍ ኢልና ዝዛረበሉ ዘለና፣ ስርዓት ኢሳያስ እንተወዲቑ፣ ሃንደበት ብሞት እንተተፈልዩ፣ ኤርትራውያን ሲ ክቀታተሉ እዮም ኣይመስለንን። ኮፍ ኢሎም ክዛረቡ ይኽእሉ እዮም። ሓቂ እዩ፣ እቲ ጽልዋ ዝተገብረ ኣብ ዘሎ 20 ዓመታት፣ ናይ ምፍልላይ፣ ናይ ዓሌት፣ ናይ ሃይማኖት፣ ናይ ጽልኢ፣ ናይ ወገነይ ወገንካ ብዙሕ እዩ። ግን እቲ ዘይተጸልወ ይበዝሕ። እቲ ፖዘቲቭ ኣረኣእያ ዘለዎ ሰብ ይበዝሕ። ጥራሕ ናይ ዘተ መድረኻት ምፍጣር እዩ እቲ ዝድሊ ዘሎ ባህላይ እዩ ኣነ። እምበር እቲ ብኔጋቲቭ ዝሓስብ ሰብ ይበዝሕ እዩ ዝብል እምነት ይብለይ። ምክንያቱ ድሮ ኣብ ውሽጢ ወያነ ምስ ወደቐ ኩሎም እተን ኩለን ማዕከናት ዜና እተን ኣእዛንና ዝስምዓ ዝነበረ ጠፊአን ኣይንሰምዓን ኢና ዘለና። ስለዚ ሲ ክጠፍኡ እዮም ባህላይ እምነት ኣለኒ። ስለዚ ኣብ ዜርካ ዜርካ እንታይ ትመጽእ ይውደቐና እሞ እቲ ስርዓት ኢሳያስ ብድሕሪኡ ጸገም ኣይክህልወናን እዩ ባህላይ። ናብ ስዕዲ። የቐንየለይ። የቐንየለይ። ሕቶ ወይ ድማ ተወሳኺ ናይ ዶክተር ዮሴፍ ንሱ እየ ከቕርብ። ያ የቐንየልና፣ እዚ ኣርእስቲ ብጣዕሚ ጽቡቕ እንድዩ። ይስማዕ ኣሎ? ያ? ኦኬ፣ ኣብቲ ናይ ቴሪቶሪያል ኢንተግሪቲ ኣስፔክት ክንመጽእ እንድሕር ኮይና፣ ናዳ ኣብቲ ጉዳይ ናይ መንእሰያት፣ 2 ሚልዮን መንእሰያት ወፂኦም ኣበይ ከይዶም ኣበይ ኣለዉ ክትብል ጸኒሕካ። ከምቲ ኣነ ዝመስለኒ ኣብዚ ዓዲ ብዙሕ ስራሕ ኣለና ምስኣቶም። ምስኣቶም ንክንሰርሕ ምእንታን ኣብዚ ማሕበር ኣምብሬላ Uniting Eritrean Voices in Germany፣ እቲ ጸገም እንታይ እዩ? ቀዳማይ ነገር ቢልዲንግ እቲ ትራስት ያ። ሕጂ እቲ ኣበሃህላይ ሲ ቀዳማይ ነገር እቲ ህዝቢ ንክጥርነፍ ትራስት፣ ቢልዲንግ ትራስት ኣድላይ እዩ። እቲ እምነት እዩ ዘየለ። ኣብዚኣ ከብል ደልየ። እቲ እምነት ሲ ከመይ ጌርና ኣብ እዞም ንኣሽቱስ ክንመልሶ? እንታይ እሱ ጠፊኡ ኣሎ? ትራስት ንክትገብር ሲ ንክትተኣማመን፣ ንክኣምኑኻ ዝእመን ስራሕ ክትሰርሕ ኣለካ። እዚኣ ጥራሕ ዝእመን ስራሕ ክትሰርሕ ድማ ክትውደብ ኣለካ። ጥርኑፍ ውድብ ክህልወካ ኣለዎ። መራሒ ክህልወካ ኣለዎ። ነቲ መራሒ ቅድሚት ከተምፅኦ ክትክእል ኣለካ። እቲ መራሒ ድማ መራሒ ምዃኑ ድማ ንዓታቶም ከርእዮም ኣለዎ። ሕጂ ክስታይ እንዲዩ ከምዚ ክልተ ብልሒ ጫፍ እንድዩ ዘለዎ እዚ ከተምፅኦምን ንክትሰዶምን ብክልቲኡ ሸነኽ ከተጥፍኦምን ትኽእል ኢኻ። እታ ትራስት ግን ኣብኣ ከይኣተዉ ብማዕዶ ጥራሕ ክትመፆም ኣይትኽእልን እያ ባዕላ። ትራስት ባዕላ ምትእምማን ባዕላ ገዛ ክሕኩሕ ኣይትኣትወካን እያ። ገለ ክትፈጥር ኣለካ እሞ ገዛ ሕጂ ንፈጥራ ዘለና እዚኣ እንድሕር ፈጢርና እቲ ከነምፅኦን ከነቕርቦን ዘለና ንቕድሚት ከነምፅኦ ዘለና ኩሉ ነገራት ካብቲ ፕሮግራም፣ ካብቲ ስራሕ፣ ካብቲ ክንበፅሖ ንደሊ ዘለና ጀሚርና ክሳዕቲ ካብ ታሕቲ ንላዕሊ ንኺድ እሞ ካብዚ ትሕቲ ካብዚ ዘለናዮ ክሳዕቲ ንዓና ክመርሓና ንደልዮ ሰብ ብርኡይ ኣምፂእና ንደገ እናወፀ እውን ንዓና ወኪሉ ክዛረብ ከም ምዃኑ ዝሰርሖ ኩሉ ከርኢ ምስ ዝኽእል እዚ ትራስት እዚ ናብኣታቶም ከም ዝበፅሕ ክኸውን ይኽእል። እዚ ንኽገብሩ ግን ሓያል ፃዕሪ እዩ ክሓትት። ኣብዚ ኣለዉ ንኣብነት ኣባላት ናይ ሰቲት ሚድያ ኣለዉ። ኣለና ሊንክ ገለ ኢሉ ኢልካና መስለኒ። እወ ኣሎ። ብጣዕሚ ፅቡቕ እዩ። ሕጂ እዚ ንባዕሉ እውን ኣብቶም መንእሰያት ከም ዝበፅሕ ክኸውን ኣለዎ። ክንደይ ሰብ ይበፅሖም ኣሎ፣ ክንደይ ሰብ ይሪኦም ኣሎ፣ እሳቶም ባዕሎም ይፈልጥዎ። ግን እዚ እቲ መኣዲ ክትቅርበሎም ክትክእል ኣለካ። ካብኡ ንኔው ግን እቲ ሰብ ባዕሉ እውን ተኻፋልነት ናቱ ከርኢ እዚኣ ናተይ ተስፋ ትፅምት ዘላ። እቲ ሓደ እስታ ክትቅርበሎም ኣለካ። እቲ ሰብ ድማ ናቱ ተበግሶ ክህልዎ ኣለዎ። ተበግሶ እንድሕር ዘየለይ እኳ እቲ መንነትካ ሃገራውነትካ ክውቃዕ ከሎ ንዓኻ ይወቕዓካ ከም ዘሎ ፐርሰናል ጌርካ ክትወስዶ ትኽእል። እዚ ናይ ብፍላይ ኤሪትራዊ ሃገራዊ መንነት ክውቃዕ ከሎ ነፍሲ ወከፍ ልቡ ክትንከፍ ኣሎ። እዚኣ እንድሕር ዘይትንከፍ ኣልያ ግን ከመይ ጌርካ ኢኻ ከተምፅኦም ትኽእል? ሕጂ ኣብዚኣ ኢና ኩላህና ክንፅዕርን ክንደክምን ዘለና። ናይ ኩላህና ፃዕሪ፣ ናይ ነፍሲ ወከፍ ፃዕሪ ካባና ጀሚርና፣ ግን እቶም ኣብዚኣ ተረዲኡና ንብል ዘለና ንዓ ክንፅዕር ክንክእል ኣለና። ሚስተር ኣምባሳደር ናባኻ። እመስግን። መጀመርያ፣ ስለቲ ኣዝዩ መሃርን ሓባርን ኣቀራርብኦም ንዶክተር ዮሴፍን ኣሕመድን እሞግስ። ኣስዕብ ኣቢለ ሰለስተ ሕፅር ዝበላ ርእይቶታት ኣለዋኒ። ሓንቲ እዛ ናይ ኣብ ጎነይ ዘላ ወይዘሮ ስዕዲ ስራጅ ዘቕረበታ ርእይቶ እያ። ወይዘሮ ስዕዲ ስራጅ ኣደ መንበር ናይቲ Uniting Eritrean Voices in Germany እያ። ኣነ እውን ኣባል ናይቲ ማሕበር እየ፣ ዋላ ኣብ ቤልጅየም እንዳተቐመጥኩ። ኣብ በርሊን ዑደት ኣብ ዝገበርኩሉ እዋን እውን ምስኣን ምስ ተሓጋገዝታን ማንዛዊ ርክብ ጌርና ነርና። እቲ ዘምፅኣቶ ሓሳብ ዓንተወይ እውን ዮሴፍ ጠቒስዎ ነይሩ። ሓደ ካብቲ ቀንዲ ምናልባት ነዚ ክንብሎ ዝፀናሕና ሕማማት ንምስልሳል ክሕግዘና ዝኽእል፣ ኣብዚ ዘለናዮ ከተማታት ኤርትራዊ እኮ ፖለቲካዊ ረኣያ፣ ፖለቲካዊ ምትእስሳር ብዘየገድስ፣ ከም ኤርትራውያን ሓቢርና ንዝትየሉ፣ ካብ ዘጋጥመና ተነፅሎ፣ ዋላ ነዞም ሓደስቲ ከመይ ጌርና ኢና ንርዕሞም ኣብ ዝብል ርእይቶ ሽግሮም ተኻፈልቲ ናይ ሽግሮም ፈታሕቲ ናይ ሽግሮም ክንከውን ኮታ ብዙሕ ነገራት ኣሎ ክንገብሮ ንኽእል። ስለዚ ብዝከኣል መጠን ሓቋፊ ዝኾነ ደጋፊ እዩ፣ ተቃዋሚ እዩ፣ ኣብቲ ድምፂ ዘየስምዑ ኣብዝሓ እዩ ዘሎ ገለ ዘይኮነ፣ ከም ኤርትራዊ መጠን ንሕና ከም ኤርትራውያን ንዓና መተኣኻኸቢ ክኾነና ዝኽእል ኮም ከነቕውም ኣገዳሲ ኮይኑ ይስምዓኒ። ሽዑ ሓደ ካብቲ ተዛረብናሉ እዩ እውን ኣብቲ ማንዛዊ ርክብ። እዚ ብጣዕሚ ኣገዳሲ እዩ። ምስዚ ቀፂለ፣ ኦፍኮርስ፣ ስዕዲ ሕፅይቲ ናይ ስቴት ፓርላመንት ናይ ራይን ዌስትፋልያ እያ። ዓወት ንምነየላ። ኣብ ጀርመን ዘለኹም ከዓ ኩሉ ዝከኣለኩም ሓገዝ ትገብሩላ። በዚ ኣጋጣሚ እዚ ኣነ ክላቦ እደሊ። ናብተን ክልተ ካልኦት። ዮሴፍ እዛ ናይ ማኒፌስቶ 1976 ሽዑ እያ በፂሓትና። ኣነ ዝከረኒ 77፣ ኢንፋክት ሓደ ካብቲ መጀመርያ ዝፈላለየና ምስ ወያነ ሽዑ ከም ኣብ ትሕቲ ሸሪፎ ማእከልነት ናይ ዜና ነይረ። ሓንቲ ርእሰ ዓንቀፅ ፅሒፍና ነርና። እንታይ እያ ትብል? እቲ ጠለብ ንናፅነት ትግራይ ታሪኻዊ መበገሲ የብሉን፣ ማሕበረ ቁጠባዊ መመኽነይታ እውን የብሉን። ስለዚ እቲ ናይ ኤርትራ ጉዳይ ታሪኻዊ መበገሲ ኣለዎ፣ ማሕበረ ቁጠባዊ መበገሲ ኣለዎ። ከዓ እቲ ካብ ኣቦታትና ወሪስና ክንሃንፆ ዝፈተና እቲ ኤርትራዊ ሃገራዊ ትረኻ፣ እቲ ኤርትራዊ ሃገራዊ ትረኻ ብመንፅርቲ ኣስፋሕፋሒ ኢትዮጵያዊ ትረኻ ተዓዊቱስ ናፃ ኤርትራ ምፅኡ እዩ። ኦፍኮርስ ሓደ ሓደ ሃጓፋት ኣለዎ። ሕጂ ዝመፀ ብናይ ግዳም መጥቃዕቲ፣ ምናልባት ብናይ ረብሓ ወይ ብናይ ክሕደት ዓይነት ኣቀራርባ ንዕኡ ነቓዓት ክፈጥሩ ይፍትኑ ኣለዉ። ግን ነቲ ነቓዓት ሓቲምና እቲ ከነደልድሎ ክንጽዕር ከኣ ሓላፍነት ኣለና። ስለዚ ናብታ መጀመርያ ነጥቢ ክመጽእ፣ ማኒፌስቶ 76 ሽዑ ረኺብናዮ ኣለና። ኢንፋክት ብዛዕባ እዛ ጉዳይ እዚኣ ኣነ ኣብ 77 ዕለት ኣይዝከረኒ እምበር ምስ ኢሳያስ ሰፊሕ ክርክር ኣካይድና ኣለና። እዛ ነገር እዚኣ ካብ ብሕጂ ኣባና እዮም ኩሉ ታዕሊም ንሕና ዓሊምናዮም፣ ኣጽዋር ነዎም ነርና። ንሓንሳእ ክሳብ 3000 ዝኸውን ሰራዊት ዓሊምና ኣዕጢቕና ነስግሮም ነርና። ኣብዛ እዋን እዚኣ ንሕና ለቨሬጅ ስለ ዘለና ነዛ ጉዳይ እዚኣ ክፈትሕዋ፣ ክእርምዋ፣ ከም ዝእርምዋ ዘይንገብር፣ ጽባሕ ንግሆ ምስ ሰዓረረት ሽግር ክትኮነና ኢለ ተኻቲዐዮ። ሕጂ ዝሃበኒ ቁሩብ ናይ ሸፈጥ መልሲ እዩ። ኣነ ኣይዓገብኩን፣ ከም ዘይዓገብኩን ነጊረዮ። እዚኦም ገና ዕሸላት ስለ ዘለዉ እዩ እሞ ማቹር እንዳኾኑ ዝኸድሉ እዋን ናይ ክልቲኡ ህዝብታት ረብሓ ክርድኦም እዩ፣ ባዕሎም ገድፍዎ እዮም ዝብል ርእይቶ ይህብ እምበር 77 እዛ ነጥቢ እዚኣ ኣልዒለ ምስ ኢሳያስ፣ እሱ ዋና ጸሓፊ ነይሩ፣ ኣነ ኣብ ማእኸላይ ሽማግለ ነይረ። ብኻልእ ስራሕ ኢና ተራኺብና እና እዚኣ ኣልዒለ ክካታዕ ዝዝከረኒ። ኣብቲ እዋን እቲ ኦፍ ኮርስ ንፈልጦ ነርና ኢና ማለት እዩ። ብቐጥታ ንዕኡ ጠቒስና ጽሒፍና ኣይንፈልጥን ኢና፣ ግን ነቲ ጠለብ ናይ ናጻ ዓባይ ትግራይ ንቃወሞ ኢና ነርና። መሪሕ ሽዑ ኣሰናዳኢ ናይ መሪሕ ነርና። ኣነ ሽዑ ዝከረኒ ኣብቲ ዝነበረ ቁርቁስ ብውሽጢ ብቐረባ ከታተሎ ነይረ ማለት እዩ። እታ ናይ 97 ዝበልካያ እዛ ካርታ ናይ ክልል ትግራይ ብሓገዝ ናይ GTZ ናይ ጀርመን ናይ ኣህጉራዊ ቁጠባዊ ምትሕግጋዝ ትካል ዘበልዋ፣ ነቲ ካብ ኣብ ምዕራብ፣ ኣብ ማእከል፣ ኣብ ምብራቕ ካብ ኤርትራ ቆርሚሞም ናብ ትግራይ ዘእተውዎ፣ ብሓፈሽኡ እውን ካብ በገምድር ነዚአን ሰለስተ ኣርባዕተ ወረዳታት ዘእተውወን፣ እዚ ናይ ራያ ብደቡብ ዘእተውዎ፣ ነዚታት ተጠቓለለት ዓባይ ትግራይ ምስ መጸት፣ እሳ ግን ኣብ ውግእ ተኸፊቱስ ባድመ ምስ ተታሕዘት ኣብኡ እያ ጸኒሓ። ምስ ካልእ ሰነዳት፣ ዋላ እቲ ነቶም ትሽዓተ ተጋደልቲ ከቢብናዮም ኣለና እንታይ ክንገብሮም ምስ በልዎም፣ ብረቶም ተዘይወርዶም ቅተልዎም ዝብል ትእዛዝ እውን ኣብኡ ጸኒሑ እዩ። ብፍላጥ በዓል ገብሩ ኣስራት ኣመሓዳሪ ናይ ትግራይ ከሎ፣ ኦፍ ኮርስ ብባርኾት ናይ በዓል መለስ ኣብ ኣዲስ ኣበባ ነይሮም ዝተገብረ፣ ኮነ ኢልካ ንምትኹታኽ ዝተገብረ፣ እቲ ጉዳይ ከኣ ናይ ዶብ ጉዳይ ኣይኮነን። ብኡ ሳቢብካ ጸጋታት ናይ ዓባይ ኢትዮጵያ ተጠቒምካ ንኤርትራ ንምንብርካኽ፣ ሕጂ ዘለዎ ከኣኒ፣ ኦፍ ኮርስ ኤርትራ እንድሕር ተንበርኪኻ፣ ንኤርትራ እንድሕር ክጎብጡ ክኢሎም፣ ካብ ኢትዮጵያ ተፈልዮም ምስ ኤርትራ ዓባይ ትግራይ፣ እታ ዓንተወይ ተርእየና ዝነበርካ፣ ሕጂ እኳ ንደቡብ ንቤኒሻንጉል ገጻ እውን ተጠውያ ኣላ። እቲ ዓባይ ትግራይ ሲ ኣጸቢቑ ኣስፊሖሞ ኣለዉ። ስለዚ እሳ እያ እተን ክልተ ነገራት፣ እቲኣስ 97፣ 98 ኲናት ምስ ተጀመረ እያ ተረኺባ እሳ። እቲኣ ግን ነይራ እያ፣ ንፈልጣ ነይርና። እቲ ናይ ኤርትራዊ ሃገራዊ ትረኻ፣ ኦፍ ኮርስ፣ ተዓዊቱ ብኣንጻር እቲ ኣስፋሕፋሒ ኢትዮጵያዊ ትረኻ። ሕጂ ግን ነዚ ንምድልዳል፣ ነቲ ካብ ውሽጢ ዝመጸና ዘሎ ብድሆታትን ብደገ ዝመጸና ብድሆታትን ከመይ ጌርና ንገጥሞ ኢልና እንድሕር ሓሲብና፣ ብክልተ መንገዲ። ሓንቲ እዛ ህዝባዊ ዲፕሎማሲ ዝብላ ኣምጺኡ ነይሩ። ካልእ ከኣ እቲ ወግዓዊ ዲፕሎማሲ። ናይ ብሓቂ ነባሪ ፍታሕ ክመጽእ እንድሕር ኮይኑ ብኤርትራ፣ እተን ዓንተወይ ተዘርዚረን ዝነበራ ውዕላት ናይ 1900፣ 1902፣ 1908፣ እሰን ከም መሰረት ኮይነን እቲ ን100 ዓመት ከይተተንከፈ ዝጸንሐ መግዛእቲ ኣህጉራዊ ዶብ ኣብ መንጎ ኤርትራን ኢትዮጵያን ሪስቶርድ ክኸውን ክኽእል ኣለዎ። ነዚ ሓደ ሰነድ ኣዳሊና ናብ ኩለን መንግስታት እውን ዘርጊሕናየን። ዋላ ኩሎም፣ ዋላ ኣብ ኣሜሪካ፣ እወ፣ እዚ ጥራሕ እዩ መሰረት ናይ ነባሪ ሰላም ክኸውን ዝኽእል ዝብል ርእይቶ ኣለዎም። ኮቪድ መጺኡ መንጎ እምበር፣ እዚ ዝርዝራዊ ሓበሬታ ክንረኽበካ ንደሊ ኢና ገለ ኢሎም። ብዝኾነ እቲ ወግዓዊ ዲፕሎማሲ ብኸምኡ ነካይዶ ኣለና። እሱ ሴንሲቲቭ ስለ ዝኾነ፣ ንዲፕሎማስያዊ ዝምድና ናይ ሃገራት ስለ ዝትንክፍ፣ ዓው ኢልካ ክትዛረበሉ ትኽእል ኢና እምበር፣ ካብቲ ኣተኲርና፣ ኣነ ኣተኲረ ዘጓሳጉሰሉ ዘለኹ፣ እቲ ጉዳይ ናይ ኤርትራ፣ ኤርትራ ሃገራዊ ረብሓ፣ ኤርትራዊ ሃገራዊ መንነት፣ ኤርትራዊ ልዑላውነትን ግዝኣታዊ ምሉእነትን ብመሰረት እዚ ውዕላት እዚ፣ ምኽባር ናይዚ ውዕላት እዚ ክትግበር ክረጋገጽ ከም ዝግባእ ኣሎ። እቲ ህዝባዊ ዲፕሎማሲ ዝብሎ ከዓ ሓቂ እዩ። ንሕና ምስዞም ናይ ልሂቃን ኤሊት እንታይ ትብሎ ብትግርኛ ወይ ኣርካናት ናይ ኣምሓራ ይኹኑ ናይ ኢትዮጵያውያን ብሓፈሽኡ ተጋሩ ከዓ ብፍላይ፣ ቁሩብ ሪዝነብል ዝኾነ ረኣያ ዘለዎም ታሪኽ ዝፈልጡ፣ ኣመሰራርታ ሃገረ መንግስቲ ኣብ ኣፍሪቃ ብኸመይ ከም ዝመጸ፣ ናይ ዘመነ እምኒ ሕምባሻ ከሎ እምኒ ዝኾነ ኦሪታዊ ኣምር ናይ ሃገርነት ዘይኮነ ኣኽሱም ነይራ። ሕጂ እዚታት ገዲፍካሲ ናይ ብሓቂ ዘመናዊ ሃገረ መንግስቲ ኣብ ኣፍሪቃ ምስ ተመክሮ ኤውሮጳዊ መግዛእቲ ኣብ ኣፍሪቃ ዝመጸ ምዃኑ ነዚ ክቕበሉ ከም ዘለዎም፣ ምስዞም ነዚ ዝቕበሉ ከኣ መበገሲ ወይ መሰረት ናይ መጻኢ ምሕዝነታት ክኸውን ዝኽእል ነዞም ከም ዝኣመሰለ ኣረኣእያ ዘለዎም ኤርትራውያን ሲ ሪች ኣውት፣ ኢትዮጵያውያን ዋላ ተጋሩ ሪች ኣውት እንዳገበርና ናይ ሓባር ባይታ ንፈጥረሉ ኩነታት ክንፈጥር እውን ሓደ ካብቲ ምናልባት መሓውር ናይ ህዝባዊ ዲፕሎማሲ ዓንተቦይ ዜን ዝገለጾ እዩ። ስለዚ እንታይ ኣሎ ተወሳኺ ትብልዎ ኣብዚ ዝተባህለ ኣሎ ድዩ? انت كنت تتكلم عن الاطراف الثالثه في الحلول وكده، اوكي؟ نحن بنعرف انه في قوى اقليميه عندها مصالح في القرن الافريقي، بتلعب دور سلبي وممكن تلعب دور ايجابي. نحن كيف نقدر كمعارضه اريتريه مثلا، عندنا السودان مثلا، المعارضه السودانيه استفادت من المصالحات اللي عملتها بتدخل قطر، بدول كثيرة كان بتتدخل يعني حتى على الدول. نحن كمعارضة إريترية كيف نقدر نستفيد أولا من الوضع، الموقع الاستراتيجي، كيف نقدر نقوي أو كيف نقدر نخلق تواصل مع القوى الإقليمية والتقاطعات المصالح بيننا؟ لأنه هسه مثلا عندك الإمارات عايزة يعني تسيطر على المنطقة، السعودية في صراع خفي بين الاثنين ديل. نحن كيف نقدر نستفيد من الحتة دي بحيث إنه في النهاية نقدر نجبر الدول دي إنها تتدخل أو كوسيط ثالث ما بين الطرفين ديل وتخلق مثلا مصالحات أو تدينا فرصة يعني إنه الناس المعارضة الإريترية يكون عندها موطئ قدم في إريتريا؟ ኦኬ፣ ትግርኛ ዶ ክምልስ ወላ ብዓረብ? ብትግርኛ። እታ ሕቶ ሰልዋ ትብላ ዘላ ሕቶ፣ ንሕና ከም ተቃወምቲ መጠን እቶም ሪጅናል ፓወርስ ዝበሃሉ ወይ ሪጅናል ሓይልታት፣ ዞባዊ ሓይልታት ከመይ ጌርና ክንጥቀመሎም ንኽእል? ما انت قلت، ايوه، في اطراف ثالثه ممكن تتدخل. ነቲ ለውጢ ንምምፃእ ከምዚ ንኣብነት ናይ ሱዳን ኣምሲኣ፣ ሱዳናውያን ተቃወምቲ ቀጠር ከም ሪጅናል ፓወር ተጠቂሞም መንጎኝነት ኮይና ኣብ መንጎኦም ኣብ መንጎ እቲ ዘሎ ስርዓት ስምምዕ ተበፂሑ። ኣብዚኣ ንሕናስ እቶም ሪጅናል ፓወር ዝበሃሉ መን እዮም? መጀመርያ ኣብቲ ከባቢና ዘለዉ ክንፈልጦም ንኽእል ኣለና። ንኤርትራ ፅቡቅ ይደልዩ ድዮም ኣይደልዩን? ሕቶ ኣለዋ። ንኣብነት ሓንቲ ካብተን ቀሳ ግብፂ እያ። ግብፂ ከም ሪጅናል ፓወር ናይ ስዑድያ ንገዛእ ርእሳ። ንሳቶም እውን ኢንተረስት ኣለዎም ኣብ ኤርትራ ክንርድኦ ንኽእል። ንኣብነት ግብፂ ስርዓት ኣብ ግብፂ ዘሎ ስርዓት ናይ ሲሲ ምስ እስያስ ፅቡቅ ዝምድነት ፀኒሕዎ ካብ ዝጅምር። እታ ዝምድና ናቶም ቁሩብ ምስዛ ፈለሚ ዝተኣሳሰር ነገር ሕልኽልኽ ምስ በለት ምስ በለት ጠዋሊ ሲሲ እንታይ ገይሩ? ነቶም ተቃወምቲ ናይ ኤርትራ ፀዊዑ። ኣይኖ ተቃወምቲ ናይ ኤርትራ ፀዊዑ። ምናልባት ብዙሕ ዲቴልስ ይብለይ፣ ግን እታ ዝፈልጣ እቶም ሓንሳብ ተጠቂሙሎም ክድርብዮም ዝኽእል፣ እቶም መትከላት ናይ ኤርትራ ዝሕልዉ፣ ረብሓታት ናይ ኤርትራ ኣብ ግምት ዝእትዉ ሓይልታት ኣይፅውዖም። ምክንያቱ እዚኣ ግብፂ ኩሉ ግዜ ንኤርትራ ረብሓ ኣይትሕሉን። ኩሉ ግዜ ግብፂ ንኤርትራ መጀመርያ ግዜ ሰውራ ኤርትራ ኣብ 1960 ኣብ ካይሮ ትምስረት ከላ ጀብሃ ነቶም ተቃወምቲ ኣብ ካይሮ ኣብ ዝተዓደሙላ ምእንቲ ናፅነት ኤርትራ ስለ ዝኣመኑ ይኮኑ ግብፃውያን ክንፈልጥ ኣንፃር ኢትዮጵያ ጸቕጢ ክትገብሩ ጥራይ። ሕጂ እውን ንዓና ከም ተጠቀምቲ ኣንጻር ኢትዮጵያ ወይ ኣንጻር ዝኾነ ሓይሊ ክገብሩና ዕድል ክንህቦም የብልናን። እዚኣ ክንጥቀመሎም ንኽእል ኢና። ኣብ ገለ ንኣብነት በዓል ዋላ ስዑድያ ተመሳሳሊ፣ ባይ ዘ ወይ፣ ዋላ ስዑድያ እውን ተመሳሳሊ። ስለዚ ኣብዚኣ ሴንሲቲቭ እያ፣ ኣብዚኣ ሪጅናል ፓወር ክትጥቀመሎም ትደሊኻ ብዋጋ ናይ ሃገራውነትካን ብዋጋ ናይ ሃገርካን እንተኾይኑ ይጠፍእ። እቲ ናትካ ሓይሊ። ኣሕመድ፣ نقطة نظام። ያ፣ እቲ ሕቶ ናተይ ማዕረ ኣብዚኣ ኣስምረ። ፖዚቲቭሊ ኢንተርቨንሽን ክገብሩ ይኽእሉ፣ ኔጋቲቭሊ። ሕጂ ኣነ ከመይ እቲ ፖዚቲቭሊ፣ እቲ ኔጋቲቭ ኣየድልየናን። ንዓይ እቲ ሕቶ ናተይ ናይቲ ኔጋቲቭ ኣይነበረን። ኣብቲ ፖዚቲቭሊ ንሕና ኣለዎ ከማን ግብፂ ከም ኤግዛምፕል ኣይወሰድክዋን፣ الإمارات، لأنه الإمارات هي أكثر شيء ኣብቲ ኮምፒቲሽን ኣቲ ዘላ። ሕጂ ኢማራት ኢኖ ይኽእላ፣ እቲ ናታ እንታይ ሽሙ እዩ ዝግድሻ፣ እቲ ኢንተረስት ናታ። ከመይ ጌርና ንሕና ከም ተቃወምቲ ካብዚኣተን ክንጥቀም ንኽእል? ንኽእል ኢና። እስቲ ዝግበር ዲፕሎማሲ፣ ዝግበር ዘሎ ዲፕሎማሲ ህዝባዊ ዲፕሎማሲ እዩ ዋላ ወግዓዊ ዲፕሎማሲ ከም ዶክተር ዓንደብርሃን ገልጾ ዝነበረ ሲ፣ ምስኦም ርክባት ጌርካስ እቲ ብኦም ጸቕጢ ክንገብር፣ መልእኽትና ክንበጽሕ፣ ናብ ዘተ ባይታ እንተዝከኣል ኮይኑ፣ ግን እቲ ዘለና ስርዓት ናይ ታሽሙ ናብ ዘተ ዝኸይድ ኣይኮነን። ንሕና ሲ ውሽጣዊ ለውጢ ጥራሕ ክንገብር ክንክእል ኣለና። ካልኦት ኣይግሕዞም ኣለዉ። ኣብ ከምዚ ክንገብር ከለናስ፣ ንኣብነት ሕጂ ኢማራት ንዓና ከም ተቃወምቲ ክትቅበለናን ክትሕግዘናን እንተኾይናስ፣ ንሕና ሓይሊ ክህልወና ክኽእል ኣለዎ። ሓይሊ እንተዘይብልና፣ እሳ እውን እቲ ስርዓት ኣይትኸስርን እያ። ስለዚ ቀዳማይ ክኸውን ዘለዎ፣ ንሕና ከም ተቃወምቲ ሓይሊ ምስ ዝህልወና፣ እሰን ባዕለን መፂአን ክሓታና እየን። እቲ ቀዳማይ ዝድለ ንሕና ከመይ ጌርና ተጠሪፍና ሓይሊ ንገብር እዩ። እዚኣ ክውስኸላ ኣለዎ። Thank you። እምበር ካልድ መጀመርያ ካብ ዘበራ፣ ድሕሪኡ ሰሎሞን። ኣብዚ ባንዲራ ትኸይድ። ወይ ኣውሪዳታ መልሳ ባንዲራ። ኦኬ፣ ቅድም ካልድ። ናተይ ዳርጋ ሕፅር ኢላ እያ፣ ምናልባት እውን ኣብቲኣተን ትኣቱ ትኸውን። እንታይ ክብል ደልየ፣ ኣብቲ ነካይዶ ጎስጓሳትን ርክባትን ወዘተ እቲ ፀገምና ዘሎ እንታይ እዩ? ምናልባት ደቂቕ መፅናዕቲ ይህልወና ንኸውን፣ ግን ኣብ ውሽጡ ዘሎ ህዝቢ ተስፍኡ ናብ ናይ ደገ ተቃወምቲ ክርኢ ከሎ እቲ ዕግርግር፣ እቲ ዓውዓው ዝብል፣ እቲ ኔጋቲቭ ስለ ዝርኢ ዳርጋ ናብ ተስፋ ምቑራፅ ከም ዝኸደ የዕልሉኻ። ኦፍ ኮርስ እቲ ብኣንፃሩ ዋላ ኣብ ደገ ዘለዉ እውን ነቲ ስርዓት ምልካዊ ምዃኑ ዝፈልጡን ዝኣምኑን እሞ ክቃለስዎ ዝደልዩ ተስፋ ምቑራፅ ይረአ። እዚ ከዓ ከም ዝርድኣና ኣነ ኤክስትሪማት ስለ ዝረአ እዩ። ወይ ንኤርትራ ኣልዒልካ ናይ ምርኣይ ወይ ከዓ ተስፋ ምቑራፅ ብኣንፃሩ ይጠቅም ህዝቢ። ኣብቲ ተቃውሞ ደንበ እንተሪእና ከምኡ እዩ ዝኸውን ዘሎ ሕጂ። ኤክስትሪም ምስ ወያነ ኮንካ ንሃገርካ ምጥፋእ ወይ ከዓ ንዑ ፀርፂሮም ክላ እዚኦም ኣይጠቕሙን እዮም ኢልካ ምስቲ ምልካዊ ስርዓት ብግብሪ ይኹን ብስምዒት በጥ ምባል በጀካቶም ዝፀንሑ ድሮ ማለት እዩ። ስለዚ ንሕና ነዚ ኤክስትሪሚዝም ንምርሓቕን ነቲ ህዝብና ኣብ ውሽጢ ዘሎ ተስፋ ዝረኽበሉን እቲ ደገ ዘሎ መቐፀልታ ናይቲ ውሽጢ እንተ ወሲድናዮ፣ እቲ መንእሰይ ሕጂ ከም ዝረኣናዮ መብዝሕትኡ ሕፅረት ዘለዎ ወላ ሓንቲ ስለ ዘይፈልጥ እዮም ዝመልእዎ ዘለዉ። ንዝፈልጥ ሰብ ስቕ ኢልካ ከተታልሎ ኣይትኽእልን ኢኻ። ሕጂ ብዙሕ ኢና ክንመሃሮን ክንካትዓሉ ዝፀናሕና፣ ዝተፈላለዩ ኩርናዓት እኳ እንተኾነ መብዝሕትኡስ ሓሳብ ፀኒሕና እዩ፣ ኣፀቢቕና ንዕምቖ፣ ግን ወላ ሓንቲ ይፈልጡን እዮም። ሕጂ መፂኦም ሃለውለው ክምህርዎም ከለዉ ይቕበልዎም፣ ምኽንያቱ ዝፈልጥዎ የብሎም። ስለዚ ንሕና እዚ ምናልባሽ ኣብቲ ኤሪትሪያን ናሽናል ናራቲቭ ድዩ ክኣቱ፣ ኣብቲ ፓብሊክ ዲፕሎማሲ ነዚ ኣብ ኤርትራውያን ዘሎ ኩሉ ሻዕ ወላ ኣብቲ ናይ ተቃውሞ ደንበ ኣነ ዝረኣየኒ ምናልባት ኣፍልጦይ ፀቢብ ከምዚ ናይ ኤክስክሉዚቪቲ ይብሎ ንኣብነት ሻሎ ኣብቲ ናትካ ዓለም ጥራይ ምርኣይ፣ ካልእ ዓለም ሲ ከምዚ የለ። ሕጂ ዋላ ኣብቶም ተቃወምቲ ማለት እየ፣ እቶም ደገፍቲ እውን ከምኡ ክህሉ ኸውን፣ ኣብቶም ሳይለንት ማለት እዚታት ንምስጋር ሲ እንታይ ክግበር? ጥራሕ ሓንቲ ኤርትራ ኮይና ሃልያ እሳ እያ ፈቲና ፀሊእና ኣብ ውሽጣ ዘለኹን ኣብ ደገ ኤግዚስት ነቲ ማለት ነቲ ዘሎ ኣለሊኻ ናይ ምስራሕ እምበር ኢግኖር ናይ ምግባር ፀገም ኣለና። ካልኦት ሃገራት ግን ኢግኖር ኣይገብሩ። ሕጂ ሱዳን ብዙሕ ካልእ ከይትኣቱ፣ እቶም ምሁራት ገለ ስለ ጸኒሐ ኣባና እውን ዓቕምታት ኣሎ ክንሱሲ ከም ዘየለ ዘምጽኣና ዘሎ ብኸመይ? Great comment. ክትምልሱ ተደሊኹም feel free። እታ ሰዓት እናረኣኽዋ እንዴ፣ ቅድም ሰሎሞን ድሓር ስዒድ ብኣ ጌርና ክንዛዝም ኢና። ድሕሪ ምሳሕ ከይድ ኢና። ሓሳብ ሓሳብ ጌርና። Okay, thank you, Danny. ኣበይ? እወ፣ ናባኻ እንዴ? Sorry, እንዳወቕኩም እየ። I think, you know, እንዳፅፈፍና ንኸይድ ስለ ዘለና ሓንቲ ካብተን points፣ ዋላ ኣምባሳደር እዛ public diplomacy ወይ ናብቲ መጨረሻ እውን ካብቲ ሓደ action items ሒዝና ክንወፅእ ዘለና ዘለና foreign affairs ስለ ዝኾነ፣ ኣብኡ እዩ፣ ኣብኣ ኣነ ቀንዲ ፀቒጠ ክዛረበላ ዝደሊ እንታይ እዩ? ከም point ተላዒላ ዘላ ኣብዚ ናይ ሚድያ ዝግበር campaigns፣ ናይ ኢትዮጵያ ልሂቃን ዋላ በዓል ዳዊት ወልደገርግሽ ክትሪኦም ከለኻ ንኤርትራ ቀደም ዘመሓደሩ ሰባት ኣብ ኤርትራውያን ዘለዎም ኣረኣእያታት ይቕየር ኣሎ። ንሕና ኩሉ ግዜ ካብቲ threat ጥራይ ፈሪሕና ንነብር። ኩሉ ግዜ እንታይ ኢና ንብል? ኢትዮጵያውያን ባሕርና ደልዩ ኣለዉ፣ ተሃራፊ ስትራቴጂ ኣለና፣ ኣብኡ ጥራይ ንነብር ኣለና። ኪንዮ defense ናብቲ offense ክንከይድ ክንክእል ኣለና። ኣብ መጥቃዕቲ ከይድና ነቶም ኢትዮጵያውያን ልክዕ ከምቲ ናይ ሬናይሳንስ ዳም ናይ ኢትዮጵያ ዘሎ፣ ሓድሽ ናይ ህዳሴ ግድብ ጽባሕ ንግሆ ንሕና ብገንዘብና hydroelectric power ካብ ኢትዮጵያ ክንጥቀም ከም እንኽእል ንኢትዮጵያውያን እውን ክንእምኖም ክንክእል ኣለና። እቲ ናይ maritime ናይ ኩሉ ነገር ሰርቪስ ካብ ኤርትራ ክረኽቡ ከም ዝኽእሉ ብሰላማዊ መንገዲ እዚ ክጸዓተሉን ክስርሓሉን ኣብቲ ናትና ሚድያ እውን ከምኡ ዓይነት ኣተሓሳስባታት ዘለዎም ኢትዮጵያውያን promote ምግባር። Instead of እቶም ኣስፋሕፋሕቲ ዝኾኑ ኢትዮጵያውያን ዘምፅዎ ሜድያ እንዳምፀኻ ነቲ ህዝቢ frustration ትእትወሉ፣ ከምዚ ዓይነት constructive ዝኾኑ ሰባት ከዓ እንዳምፃና ኣብቲ ናታ ክንእትወሉ ንደሊ። ኣብታ ናይ ካልድ ግን፣ ዳሕራይ ኣብታ ናይ presentation ናተይ ክጠቕሳ ደልየ፣ specifically እዛ ካልድ ዘቕረባ እዞም extremist ወይ ከዓ ፅንፈኛ ዝኾነ ኣተሓሳስባ ሒዞም ዘለዉ ብወገን ደገፍትን ብወገን ተቃወምትን ኤርትራ እንድሕር ለውጢ ከተምፅእ ኮይና ነዞም ፅንፈኛታት እዚኣቶም ከመይ ጌርና ነፀግዖም እያ እታ ቀንዲ ናትና ስትራቴጂ ክትከውን ዘለዋ። ምክንያቱ፣ extreme ዝኸዱ ደገፍቲ ኣለዉ፣ extreme ዝኸዱ ተቃወምቲ ኣለዉ። ኣብ መንጎ እዚኦም እቲ ኤርትራዊ ሃገራዊ ኣተሓሳስባ ዘለዎ ንውልቀ ሰባት ወይ ከዓ እንታይ ዝበሃል ዘይኮነ ዝኣምንሲ ሃገራዊ ዝኾነ ኣተሓሳስባ ዘሎ ኣብታ next presentation ክንጠቕሳ ፈቲና ኣለና። እምበር ናባኻ ስዒድ፣ final word or ሌሊ ቅድም ዝበልናዮ ማለት እዩ። እታ ናተይ ምስዛ ናይ ታሪክ ዝበሎ እቲ ካብቲ ናይ ኣክሱም፣ ናይ ኣክሱም ኣይኮነን እቲ ጸገም ከማን። ኣክሱም ርሑቕ ክትሕስው ትኽእል ኢኻ። እዚ ታሪክ ናይ ሕጂ ዘሎ ወያነ ባጽዕ እዚ ናይ ፈንቅል ተሳቲፍናዮ ዝብል ሰለስተ መጽሓፍቲ ተጻሒፉ ኣሎ። ሕጂ እቲ ሽግር ናቶም ኣይኮነን። ንሕና ናትና ኣይንጽሕፎን ኢና። ንሕና ሕጂ ብጀካ እዛ ወፍሪ ሰጊዶ ዝጸሓፈ የለን። ኣብቲ ኲናት ናይ ባጽዕ ፈንቅል ነርና ኢና። ኢንተርቪው ክንገብር ከለና ሰባት ወያነ ኣብኡ እንታይ ይብሉና? ብርጌድ መሽሙላ ናይ ወያነ ምሳኹም ገለ ይብሉና። ተጋሩ እዮም ኣብ መሊኣ ነይራ ባጽዕ ሽዑ። ሕጂ እንታይ ክብል ደልየ፣ ንሕና ባዕልና ሲ ዋላ እቲ ዝተፈጸመ ቅያታት ታሪኽና ባዕልና ኣይንጽሕፍን ኣይንነግርን። ካብ ኢሳያስ ጀሚርካ ቀንዲ ታሪክ ከይትጸሓፍ፣ ኢሳያስ ኮካ እንዳሰተኻ ታሪክ ትጸሓፍ ገለ ኢሉ ከናሽው ሰሚዕኩሞ ትኾኑ። ሕጂ ሲ ንሕና እቲ ናትና እቲ ቃልስና እቲ ገለጸ፣ እቲ ወለዶና ምንባብ የለን። ሕጂ እቲ ነገር ቁርብተይ ታሽሙ የለ ማለት ብንታሽሙ ኮነ ዝፍታሕ ቁርብተይ ኮምፕሊኬትድ እዩ። ሪሰርች የለ። እዚ ሕጂ ከመይ ይፍታሕ ከዓ ድሓር ይመጽእ። እንተደይ ኮይኑ እዚ ናትና ኣይዝርድኣካን እዩ። ወላ ሜዳ ከለና ዝከረኒ እዚ ፕሮጀክት ሮሮ ሓባብ ዜናታት ንሶም ሓንቲ ናይ 10 ሚልዮን ፓውንድ እዩ ነይሩ እቲ ናይ ሮሮ ሓባብ። 3 ዓመት እዩ። ሓንቲ ናይ ሚድያ ነይራ። እቲኦም ሓረስቶት ለይቲ፣ እቲኦም ህዝቢ ለይቲ ሞቢላይዝ ጌርካሲ ነቲ ንበጣ ክቃልሱ። እቲኦም ኮንሶርቲየም ንብሎም፣ እቶም ምስ ረኣይዎ ነዚ ታሽሙ፣ እንታይ ደኣ ነዚ ዘይትሰድዎ እዚ ሓበሬታ ኢሎም። ኣብቲ ኮፍ ኣቢልናልኩም ኣለና፣ ካብቶም ሓንቲ ጋዜጠኛ ሚኒስትራት ምኽንያቱ ከልምኑና። ሕጂ ንሕና እቲ ዝግበር ነገር ኣይንንጸባርቖን፣ እቲ ዝገበረ ኣይንገልጽ። ኩሉ እንታይ ሽሙ ኮይኑ ብዕቡጥ። ሕጂ ሲ ናትና ከዓ ድኽመት ኣሎ። ናይ እንታይ ሽሙ ኮይኑ ናይ ጸላኢ ናይ ግድን ከም ክሕሱ ከብል። ናትና ግን ካብኡ ዝዓበየ ናትና ኣይነንብብ፣ እቲ ሰብ ኣየንብብን እዩ። ሕጂ እቲ ነገር እዚኣ ሲ ሓደ ባዕላ ስተዲ ኬዝ እያ እዚኣ። ናይ ታሪክ እንታይ ሽሙ ኮይኑ። Wonderful, well said. ናባኺ። Thank you. Thank you, ህዳት። By the way, ትርስዑ ኣለኹም ተማሓተቲ መን ምዃንኩም፣ ካበይ ዓዲ ከም ዝመጻእኩም ገለ። ንስኽ መን ምዃንካ ንገርና። ኦኬ፣ ኣነ ህዳት እበሃል፣ ካብ ስዊዘርላንድ መጽየ። ሕቶይ ንዶክተር ዮሴፍ፣ ኣብታ ጸገም ናይ ኤርትራውያን ሲ ኢሳያስ እዩ ኣብ ዝብል፣ ጸገም ናይ ኤርትራውያን ሲ ኢሳያስ እዩ ኣብ ዝብል መደምደምታ በጺሑ ነይሩ መስለኒ። ሶሪ፣ ኦኬ፣ ኣሕመድ። ጸገም ናይ ኤርትራውያን ግን እቲ ስነ ሓሳብ ድዩ ዋላ እቲ ውልቀ ሰብ እዩ? ሓደ መዓልቲ እዚ ውልቀ ሰብ ሕጊ ተፈጥሮ እዩ። ንሕና እንተዘይኣሊናዮስ ብሕጊ ተፈጥሮ ክእለ ክእል እዩ። እቲ ስነ ሓሳብ እንድሕር ዘይተቐይሩ ለውጢ ክመጽእ ይኽእል እዩ ብኤርትራ ዝብል ሓሳብ ኣለካ ዶ? እዚ ክልተ ነገር እዩ። ምስ ሰብ ድዩ ዘሎ ጸገምና፣ ምስቲ ስነ ሓሳብ እዩ። ምሕደራ ማለት እዩ። ስነ ሓሳብ ናይ ዞር ማለት ናይ ህግደፍ ዘሎ። ካልኣይቲ ከዓኒ ክትዝረብ ዝጸንሐት ከምዚ ምስ ንዓና ዝመስሉ ወይ ንታሪኽና፣ ታሪኽ ዝፈልጡ ኢትዮጵያውያን ይኹኑ ሱዳናውያን ገለስ ምቅርራብ ጽቡቕ እዩ ክበሃል ጸኒሑ፣ ይድግፎ እየ። ቅድሚ ንሱ ምዃኑ ግን ንሕና ከም ኤርትራውያን ሃገራዊ ዕርቂ እንተንጽውዕ ዶ ምሓሸ? ብዓቢኡ ነቲ መንእሰይ እንድሕር እቲ ሃገራዊ ዕርቂ ተገይሩ፣ እቲ መንእሰይ እውን እቲ ዝጠፍእ ዘሎስ ቁሩብ ዶ ኣሕዋት ተኣኪቦም እዮም ኢሉስ ይመጽእ ይኸውን ዝብል ግምት ኣለኒ። ኣነ ምስ ከመይ ትሪእዎ እዚ ኸ? Thank you። ኣንታ ናተይ ኣይመለስክያን ኣለኺ። ንስኹም ከ ነዛ ሕቶ ተሓቲታ ዘላ ተመልሱላ። ግን ሪመምበር እኹል ፓነል ኣለና። ነዚ ጥራሕ ኣብዚ ርእሲ ጥራሕ ዝዛረብ ፓነል ኣለና። ብዛዕባ ሃገራዊ ዕርቂ ድዩ፣ ብዛዕባ ኮኣሊሽን ድዩ፣ ብዛዕባ ገለ እሞ ዝኾነ ኮይኑ ብመልስኹም ንፋኖ። ሕራይ ናይ ህድኣት ኣነ እታ ቀዳመይቲ ሕቶ ክምልስ እሞ እታ ካልኣይቲ ንዶክተር ዮሴፍ ክብላ እየ። እወ እቲ ጸገም ናይ ኤርትራ ንፈልጦ ኢና። እቲ ናይ ህዝባዊ ግንባር እኳ እዩ ተቃሊሱ ናጽነት ዘምጽአ። እቲ መትከላቱ ኣብ ወረቐት ጥራሕ ኣይኮነን ሰፊሩ ዘሎ። እንኮላይ ኣብ ሓንጎልና፣ ኣብ ነፍስና፣ እቶም ኩሎም ዝተጋደሉ፣ እቶም ሃገራውያን ኣብ ነፍሶም እዩ ዘሎ። ስለዚ እዚ ኢሳያስ ዝበሃል ሰብ ምስኡ ነዚ መትከላት እዚ ጨውዩ ናብ እቲ ዘብጽሖ ኣብጺሕዎ። ዓንተ ወይ ኣብ ወረቐት ናይ ኣምባሳደር ተጠቒሱ እንታይ ከም ዝገበረ። ስለዚ ኣብቲ ውሽጢ ዝነበርና፣ ኣብ ኤርትራ ዝነበርና ክሳብ ዝቐረባ እዋን እንታይ እንታይ እዩ ዝግበር ዘሎ እንተ ደኣ ተረዲእና ኮይና፣ ኢሳያስ እዩ ኩላታ ዝገብራ ዘሎ። እቶም ካልኦት ጉጅለ ጥራሕ ፎሎወርስ እዮም። እቶም ዝበሎም ዝበሎም እዩ። ዋንስ ንሱ ጠፊኡ ንሳቶም ጠፊኦም ኣለዉ። ስለዚ እቲ ቫልዩስ ኣይኮነን። እቲ ናና እዩ ዘሎ። እቲ ናና ናይ ገድልናን ናይ ቃልስናን መትከላትናን ኣብ ቦትኡ እዩ ዘሎ። ስለዚ ንሱ ይኸይዳልና። ሕጂ ምናልባት ኣብ ደገ ዘሎ ሰብ ክርዳእ ኣይክእል። ኣነ ኣብዚ ቀረባ እዋን ስለ ዝነበርኩ እየ እቲ ኣብ ኤርትራ ስለ ዝነበርኩ ኣተሓሳስባ ናይቲ ኣብኡ ዘሎ ተጋዳላይ፣ ናይ ኣብኡ ዘሎ ኣመሓዳሪ፣ ሓላፊ፣ ህዝቢ፣ ተራ ሰብ ከምኡ እዩ ዝሓስብ። ስለዚ እዚ ሰብ እዚ ይኸይደና ጥራሕ። ምክንያቱ እቲ ናይ ሴኩሪቲ ኣተሓሳስባ፣ ናይ ውትድርና ኣተሓሳስባ ዝሓስብ፣ ናይ ጥራሕ ናይ ሕጊ እቲ ቅዋም እንተ ደኣ ንሱ እንተኸይዱ እቲ ቅዋም ክትግብር እንተ ተግቢርና እንታይ ጸገም ኣሎ? ኩሉ ነገር ክስራሕ ይከኣል እኮ። صعلوبة ومن نشتي كوميدي غبوبة. صعلوبة، صعلوبة، يوما، يوما. هليت إيدي عقوبة الجادوبة. من نشتي كوميدي غبوبة. صعلوبة، صعلوبة، السرط على أنتي هوي تغروبة. صعلوبة، صعلوبة، يوما، يوما. هليت إيدي عقوبة الجادوبة. ኤረትርያ ወሻዕባ በዓል ዜነት ወሓምደ ዶልመት ማካባ ቀባይ ለታሪኹ ለኣመንደ ለሰቅዊ ጎማቶ ንደቤለው ወነብደ ጎማ መሰል ኣለቦ ኣብኒ መሓዝ ዓደ ረሳዕዋሕ ቤት ሓየት ግሙሽ ምዶል ትትኣተ ኢኮንኪ ደስ ኣቤቱ ናብቶምታን ጭፍሩ ይፈተ በዲርማ እምቤላ ኣዜማ እምብላ ሰብ ዘማቴ ሻኮቲ ትሰተይ